ሰላም ክቡራት ተኸታተልቲ ማራ ኢንተርቴይንመንት፣ ሕጂ ድማ ኣብ ቀጽሪ ቤተ ክርስቲያን እንዳ ማርያም ኢና ንርከብ። ምስ መምህር ጣዕመ ንእሽተይ ጻንሖት ኣላትና፣ ንቐደም በሉ። ሕራይ መምህር ጣዕመ፣ ከምዚ ትሪኦ ኣብ ቀጽሪ ቤተ ክርስቲያን እንዳ ማርያም ኢና ዘለና። ቀንዲ ናብዚ ሒዘካ ዝመጻኹሉ ምኽንያት ከኣ ምስ መዕተዕቢትኻ ክዕልል ከለኹሲ መምህር ጣዕመ ስነ ጥበባዊ ስራሓቱ መጀመርታስ ኣብ ቤተ ክርስቲያን እዩ ፈሊምዎ። ብመንፈሳዊ ድራማታት እዩ ጀሚሩ ኢሎምኒ። ሓቂ እዩ ምሽ? እወ ሓቂ እዩ። መን እዩ ጸልዩካ? መንፈሳዊ ድራማታት ንክትዋሳእሲ ጽልዎታት ነይሩ ዶ ካብ ስድራኹም ወይ ካብ ከባቢኻ? ወዲ 10፣ 11 ዓመት ከለኹ፣ ገዛውትና ጥቓ ቤተክርስትያን ዘሎ ናይ ቤተክርስትያን ቅድስቲ ማርያም ቤተክርስትያን ናይ ከረን ቀረባ እዩ። ሕጂ እቶም ደቂ ገዛውቲ ዘለና ሓደ ዕድመ ዘለና መጺና ኣብቲ እንዳ ማርያም ዝነበሩ መዘምራን መጺናስ ተዋስኦታት ክገብሩ ከለውስ ንርኢ ኢና። ሕጂ ሓደ ግዜ ተዋስኦ ክንርኢ ኢልና ምስ መጻና፣ ኣብቲ ድራማ ሓወይ ይዋሳእ ነይሩ፣ ቦኽሪ ናይ ገዛና ሚካኤል ኣረፈ ዝበሃል ይዋሳእ ነይሩ። እታ ተዋስኦ ኸኣ ይዝከረኒ ብዛዕባ ጥፉእ ወዲ። ሓደ ወድስ ነቡኡ ምቅሊተይ ሃበኒ ኢሉ ምስ ኣገደዶ ምቅሊቱ ይህቦ እሞ ምቅሊቱ ወሲዱ ኣብ ከተማ ይዕንድር። ገንዘቡ ይዘርዎ፣ ምስ ፋይቶት ይኹን መስተ ምስ ሰባት ገለ መጨረሻ ኩሉ ገንዘቡ ምስ ወደአ እቶም ምስኡ ኮይኖም ዘጥፍእዎ ዝነበሩ ነቲ ገንዘቡ ዘጣፍእዎ ኣብ መጨረሻ ምስ ጠለምዎ ኣብ ዝኸዶ ምስ ጠፍኦ ናብ ኣቡኡ ምለስ። ኣቡኡ ተመሊሱ ኸዓ ነቡኡ ይቕሬታ ይሓትት። እሳ እያ እታ ድራማ። ኣጋጣሚ እቲ ቀንዲ ገጸ ባህሪ እዚኣ ዝዋሳእ ዝነበረ ሓወይ እዩ። ቦኽሪ ናይ ገዛና ሚካኤል ኣረፋይነ ይበሃል፣ ወዲ ረፈ። ንሱ ይሰርሓ ነይሩ። ሕጂ ኣነ ቆልዓ ኮይነ ክርኢ ከለኹ፣ ሽዑ ከማን ዝከረኒ ደቂ ኣንስትዮ ኣይነበራን ማለት እዩ። ሕጂ ክሓስቦ ከለኹ እቲ ጥፉእ ወዲ ገንዘቡ ሒዙ ናብ ከተማ ምስ ከደ ክዕንድር ከሎ ኣብ ባራት ዝዋሳእ ዝነበረ ወዲ እዩ። ጓል ኮይኑ ዝዋሳእ ነበረ። ባሩካ ገይሩ፣ እቲ ወዲ ቀይሕ ስለ ዝኾነ ጓል መስል እዩ። ተኸለ ዝበሃል ዝከረኒ፣ ተኸለ ተወልደ ዝበሃል ይዋሳእ ነይሩ። ድሕሪኡ ሓወይ ከኣ ኣብታ ተዋስኦ ከምቲ ዝበልኩኺ እቲ ጥፉእ ወዲ እሱ ኮይኑ ይዋሳእ ነይሩ። ኣብ መጨረሻ ዋዕ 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 ኢሉ ብጣዕሚ ዘሕዝን ህይወት ሳይ ምስ ሓለፈ ናብ ኣቡኡ ተመሊሱ ናብ ኣቡኡ ይቕሬታ ሓትት። ሕጂ ሽዑ ከማን ብመዝሙር ወይ ከዓ ብዜማ ገይሩ እዩ ነቡኡ ዝልምኖ። ኣላ እውን ክሳብ ሕጂ ዝፍልጥ እያ እታ መዝሙር። መጽየ ካቦይ ተቐበለኒ፣ መጽየ ካቦይ ተቐበለኒ፣ ኣነ ጥፉእ ወድኻ። እታ መዝሙር ናይ ከምዚ ገለ ናይ ስምዒት ወይ ሕንቕቕ ተብል መዝሙር እያ። ንሱ ከዓ ጽቡቅ ገይሩ ስለ ዝተዋስኣ፣ እሞ ከዓ ሓወይ ብምዃኑ፣ ቆልዓ ስለ ዝኾንኩ ማለት እዩ፣ ሽዑ ነቢዐ። ልክዕ ናይ ብሓቂ ካብ ገዛና ጠፊኡ ንገዛና ዝምለስ ዘሎ ከምኡ ኮይኑ ይሰምዐኒ። ሕጂ ክሓስቦ ከለኹ ናይ ብሓቂ ሓደ ዝኾነ ተዓዛባይ ኦድየንስ ተሳሒቡ እንተ ደኣ ዝርኢ እሞ ኣብ ስምዒት ኣትዩ ኣብ ዝሰሓቕ ክስሕቕ፣ ኣብ ዝብከ ክበኪ፣ ኣብ ዝሕዘን ክሓዝን እንድሕር ኮይኑ ገለ ነገር ኣለዎ ማለት እዩ ውሽጡ። ድሕሪኡ፣ ድሕሪ እዚ ኣነ ብዝኾነ ኩነታት ሕማቕ ስለ ዝነበረ፣ እቶም ሽዑ ዝነበሩ ዝዋስኡ ነበሩ፣ ካብ ሓወይ ጀሚርካ ብምልኦም ናብ ሜዳ ከዱ። ናብ ሜዳ ምስ ከዱ ኣነ ኸዓ ምስቶም መተዓቢተይ፣ ምስቶም መሰታይ ማለት እዩ፣ ጸሎት ክንመሃር፣ ኣብዚ ዘይኮነስ መዝሙር ዘይኮነስ ጸሎት፣ ጸሎት ከዓ ማለት ካብ በስመ ኣብ ጀሚርካ ኩሉ ክሳብ ዲቁና ማለት ነዛ ቤተክርስትያን ቅድስቲ ማርያም ዘገልግሉ ዝምህሩ የነታ ጽጌ ዝበሃሉ ነይሮም፣ ዓይነ ስውር እዮም። ብጣዕሚ ዓቢ መምህር፣ ንፉዕ መምህር፣ ኣብ ጎንደር ጎጃም ተማሂሮም ዝመፁ ብጣዕሚ የነታ ጽጌ ዝበሃሉ ኣብኦም ክመሃር ኢና ንኸይድ። ምስኦም ከዓ መጽሓፍ ቅዱስ ዝምህረና ሓደ ዲያቆን ነይሩ፣ ሕጂ ቀሺ ዘሎ፣ ቀሺ ግርማይ ተኽለ ኣልፋ፣ ግርማይ፣ ዲያቆን ግርማይ ነይሩ ሽዑ። ንሱ ከዓ መጽሓፍ ቅዱስ ዝምህረና ኣብዚ ሓደ ሓደ ግዜ ብዛዕባ ጸሎት ንመሃር ኢና። ዝበዝሕ ግን ድራርና ሒዝና ናብቲ የኔታ ጽጌ ዝርከብዎ ኣሎ ሓደ ቦታ ኣሎ መምሃሪ፣ ኣብኡ ኸይና ኢና ንምሃር፣ ኣብኡ ንሓድር። ምሸት ኸይድና ኣብኡ ተማሂርና፣ ንግሆ ኸዓ ገገዛና ንኸይድ። ከምኡ ኢና ንኸይድ። ቀሺ ግርማይ ወይ ከዓ ዲያቆን ግርማይ፣ ኣብቲ ግዜ እቲ ዲያቆን ነይሩ፣ መጽሓፍ ቅዱስ ይምህረና ስለ ዝነበረ፣ ድራማ ከስርሓኩም ይብለና። ሽዑ ንዓይ እንታይ ይብለኒ ነይሩ? ንስኻ ሲ ኩሉ እዚ ንጥፈታትካ ተልኣኾስ ናይ ሓውኻ ከይወሰድካ ኣይተርፍን ኢኻ። ንፉዕ ተዋሳኢ ክትከውን ትኽእል ኢኻ። እሞ ተዋሳኢ ኢሉ እንታይ ይብለኒ? ሽዑ እንታይ ይህበኒ? ናይ ልደት ድራማ። ልደት ክርስቶስ ክውለድ ከሎ፣ ክርስቶስ ቅድሚ ምውላዱ ኩልና ከም ንፈልጦ ገብርኤል መልኣኽ ወይ ከዓ ብስራታዊ ገብርኤል መልኣኽ ንቅድስቲ ማርያም የበስራ እዩ። ወዲ ክትወልዲ ኢኺ፣ ስሙ ድማ ኣማኑኤል ክትብልዮ ኢኺ እዩ ዝብላ። ንዓይ መልኣኽ ኮይነ ከም ዝዋሳእ ገይሩኒ። ጻዕዳ ክዳን፣ ባኮ መንገብገብ ሰሪሕና ኢና ንመጽእ። ዝጠራዕራዕ ናይ መርዓ ዝመስል ንዑ ከዓ ሳይ እንዳገበርኩ እየ ዝመጽእ። ደቂ ኣንስትዮ ስለ ዘይነበራና ከዓ ሽዑ ሓደ ቂሕ ዝበለ ወዲ ኣምጺና ከም ልብሲ ገይረ ከዲና ማርያም ገይርና ዋሲእናያ። በዚ ጀሚረ እየ ማለት እዩ። ስነ ጥበብ ከም ተዋሳኢ ንመጀመርያ ግዜ ተዋሳእኹዋ ንሳ እያ ማለት እዩ። ካብታ ብስራታዊ ገብርኤል ኮንካ ዝተዋሳእካላ ትዝክሮ ፖርሽን እንተለካ እስከ ንእሽተይ በለና ካብኣ። ሽዑ እንታይ እዩ ዝብላ መልኣኽ? ወዲ ክትወልዲ ኢኺ፣ ስሙ ድማ ኣማኑኤል ክትብልዮ ኢኺ ዝብላ። ንሳ እንታይ ትብላ ሽዑ ብዜማ፣ ከማን ኣብ መንጎስ ብዘረባን ብዜማን ኢና። ግራት ብዘይ ዘርኢ፣ ሰበይቲ ብዘይ ሰብኣይ፣ ኣበይ ዝፈሪ ርኢኻ ትብሎ። ንሱ ኸኣ እንታይ ይብላ? እስመ ኣልቦ ነገር ዘይሰኣኖ ለእግዚኣብሔር ምስ በላ፣ እንታይ ማለት እዩ ብትግርኛ ክትርጎም ከሎ? እግዚኣብሔር እሞ እንታይ ይሰኣኖ? ሽዑ እንታይ ትብሎ? ሽም እግዚኣብሔር ጸዊዑ፣ እግዚኣብሔር ዝሰኣኖ ነገር የለን ስለ ዝበላ፣ ንሳ ኸኣ ብርኽቲ ስለ ዝኾነት፣ እንታይ ትብሎ? ይኩነኒ በከመ ትቤለኒ። እንታይ ማለት እዩ? ከምቲ ዝበልካኒ ይኹን። እወ፣ እዚኣ እያ። ብፍቓድካ፣ ከምቲ ፍቓድ ዘይኮነ ፍቓድ ኣምላኽ ይኹን ማለት እዩ። ከምቲ ትብለኒ ዘለኻስ ይኹን። ኮይኑ ኸኣ ክርስቶስ ተወሊዱ። ብዛዕባ ከምዚኣ ተዘንቱ ነይራ እታ ድራማ ማለት እዩ። እታ ተዋስኦ ናይ መንፈሳዊ ሓወይ ዝዋስኣላ ዝነበረ ናይ ጥፉእ ወዲ ዝበልኩኺ እዚኣ እያ። ኣብዚኣ ኮይኑ ይዋሳእ ነይሩ። ልክዕ ኣብቲኣ ኮይኑ መጺኡ ካቦይ ኢሉ ነብኡ እንታይ ይገብር። ንሕና ኸኣ ቆልዑት ኮይንና ኣብዚ ፊት ንሪኦም ኣለና። እታ ውሽጠይ ተሰሚዕኒ ዝነባዕኩላ ዝበልኩ ማለት እዩ። ድሕሪኡ ኸኣ ኣነ፣ ንሶ በዓል ሓወይ ዘለዎ ንሜዳ ምስ ከዱ ንሕና ናቶም ቦታ ተረኪብና ማለት እዩ። ክዋሳእ ከለኹ ገብርኤል፣ ብስራታዊ ገብርኤል ኮይነ ዝተዋሳእኩላ መልኣኽ ካብዚ ዝወጽእ፣ ካብዚ ገዛ ዝወጽእ፣ ካብዚ መዋስእና ቦታ መቀያየሪ ናብዚ ነይሩ፣ ካብዚ መንገብገብ ናይ ባኮ ገይረ ጠራዕራዕ ሒዘ ካብዚኣ ወጽየ ልክዕ ኣብዚ ኮይነ ንሳ ኸኣ ኮፍ ኢላ ትጸንሓኒ። ኣነ ሽዑ ብስራታዊ ገብርኤል ኮይነ የበስራ። ኣብዚኣ ኣብዚ ብዙሕ ብዙሕ ድራማታት ናይ መንፈሳዊ ሰሪሑ፣ ናይ ስቕለት በቶም ዓበይቲ ኣያታትና፣ ከምኡ ናይ ምሉእ ናይ ስቕለት የሱስ ክርስቶስ ክስቀል ከሎ፣ ከጋፍዕዎ ከለዉ፣ ኩሉ ክምህር ከሎ ኣብ ተራእዩ። ንሕና ኸኣ ሰሪሕናዮ። ድሕሪኡ ኸኣ ናይ ስቕለት፣ ናይ ልደት እናበልና ቀጺልና ማለት እዩ። ስለዚ እዚኣስ መሰረት ናይቲ መሰረት ጥበብ እያ። ናይ ጥበብ ናተይ ማለት እዩ። ለእግዚእነ ወመድኃኒነ ኢየሱስ ክርስቶስ። ንኸገርመኪ ወዲ 12 ዓመት ዲያቆን ኮይነ። ሽዑ ብጣዕሚ እቲ ግዜ ሕማቕ እዩ ነይሩ። ትራንስፖርት ኣይነበረን። ምኽንያቱ ኮለኛ ገለ ብዙሕ ኣብ መገዲ ብዙሕ ዕንቅፋት ዘጋጥም ስለ ዝነበረ ናይ ትራንስፖርት ናይ ኣውቶቡስ ትራንስፖርት ኣይነበረን። 10 ዲያቆናት ትምህርትና ወዲእና ኣስመራ ከድካ ከዓ ሽዑ ከዓ ናይ ዲቁና መዓርግ ትቕባእ ከምኡ ነይሩ። ሽዑ 10 ዲያቆናት 10 ተምሃሮ ማለት እዩ ናብ ኣስመራ ከይድና ዲቁና ክንቅበል መዓርግ ዲቁና ክንቅበል እሞ ከዓ ብእግርና እሞ ከዓ ደቂ 12 ዓመት። ብጣዕሚ ዘገርም እዩ። ካብ ኣቐዲመ ዝነገርኩኺ ዲያቆን ግርማይ ተኽለ ኣልፋ ንሱ ሒዙና ን10 ሰባት ንወለድና ተነጊርዎም ሰናይ ፍቓዶም ኮይኑ ከዓ ተበጊስና። ይዝከረኒ ሽዑ ካብቶም 10 ዲያቆናት ኣብርሃም ክፍላይ ዝበሃል ነይሩ። ኣዲኡ በቃ ኣነ ካባኹም ካብ ወደይ ኣይፍለይን እየ ምሳኹም ክኸይድ እየ ኢለን ኣደይ ስገደት ዝበሃላ ምሳና ከይደን። ብእግርና በቋራጭ ማለት እዩ። እቲ መገዲ ሰን ፈልጦ እየን ወላ እቲ ዝወስደና ዝነበረ መምህርና ከዓ ፈልጦ እዩ። ብዝኾነ ክሳብ ሰረጃቓ ብእግርና ከይድና። ይዝከረኒ ሕጂ ኣነ ከመይ ኢላ ከይደ ከመይ ነይሩ እቲ ጉዕዞ። ነፊርካ ዲኻ? እወ ብዙሕ ነገር ኣይርዳእኒ ክሕዞ ኣይክእልን እየ ምኽንያቱ ቆልዓ ነይረ። ብዝኾነ ኣስመራ ኣቲና ኣቡነ ገብርኤል ዝበሃሉ እዮም ኣቡን ጳጳስ ቀቢኦምና 10 ዲያቆናት ኮይና ነዛ ቤተክርስትያን ትሪኣ ዘለኺ ቅድስቲ ማርያም ቤተክርስትያን ከረን ናታ ኣገልገልቲ ኮይና ናይ መጀመርታ ከማን ኢና ንኸውን ሽዑ ኣይደኖ ንዓና ንመጀመርታ እዩ። በቃ እታ ቤተክርስትያን ሽዑ በቃ ዓቢ መዓርግ እያ ገይራ። ንኣሽቱ ቆልዑት ኢና። ብዙሓት ሰባት ከማን ድሕሬና ናትና ሪኦም ካብ ገዛውትና ገዛ ወረቐት ጥቓ ቤተክርስትያን ናይ ቅድስቲ ማርያም ካብኡ ኢና ንበዝሕ ነርና ነይሮምና። እዚ ኣብርሃም ዝበልኩ ሕጂ ወዲ ኸነ ላዕላይ ግን ኣዲኡ ኣቡኡ ኣመንቲ ስለ ዝነበሩ መራር ስለ ዝነበሩ ሳይ ኮይኖም ድሕሪኡ ግን ኣብ ሙሉእ ከረን ልሒሙ ኣብ ሙሉእ በቃ ድሕሬና ብዙሓት ዲያቆናት ኮይኖም ክሳብ ሕጂ ከምኡ ኮይኑ ይስምዓኒ። ናትና ሰዓብቲ ነይሮምና ናይቶም ሰዓብትና ሰዓብቲ ከምኡ እናበሉ ከዓ ክሳብ ሕጂ ከምኡ ህሉ ከምኡ ኮይኑ ይስምዓኒ። ስለዚ ቀዳስን ወዳስን ኢኻ ነርካ ማለት እዩ። ብጣዕሚ እወ ቀዳስን ወዳስን። ከምቲ ኩልና ንፈልጦ ኣብ ቤተክርስትያን ብግእዝ ኢና ንቕድስ። እዚ እቲ ብግእዝ ትቕድሶ ዝነበርካ ኣብዚ ሕጂ ዘለኻ ህይወት ስነ ጥበባዊ ህይወት ሓጊዝካ ዶ? እወ ብጣዕሚ ክገርመኪ እዞም ናይ ደረፍቲ ብዙሓት ደረፍቲ ኣብ ኢትዮጵያ ኢትዮጵያውያን ደረፍቲ ናቶም ባክግራውንድ ከተፅንዕ ከለኻ ብምልኦም ዳርጋ ናይ መንፈሳውያን ናይ መንፈሳዊ ተምሃሮ ነበሩ፣ ዲያቆናት ዝነበሩ እዮም፣ ኣለቃታት ገለ ዝነበሩ እዮም። ሕጂ እቲ መፅሓፍ ቅዱስ ኢኻ ትመሃር። መፅሓፍ ቅዱስ ኣዝዩ ኣዝዩ ሓጋዚ እዩ ኣብ ስነ ጥበብ ብጣዕሚ ኣዝዩ ሓጋዚ እዩ። ዋላ ኣብ ደርፊ ሕጂ ኣብ ደርፍስ ማይነር ሜጀር ገለ ዝበሃል ኣሎ፣ ቅኒታት ኣሎ። ሕጂ እሱ ከማን ኣብቲ ግእዝ ኣሎ፣ ኣብ ግእዝ ኣሎ። ሕጂ ንኣብነት ሎም መዓልቲ ሰንበት እዩ ኣብ ቤተክርስትያን ቅዳሴ። ሕጂ እዝል እዝል እዝሊ ግእዝ ኣረራይ ዝበሃል ቅኒት ንበሎ ናይ ቅዱስ ያሬድ ሳይ ኣሎ። ሕጂ ንኣብነት ክቅድስ ከሎ እቲ ዲያቆን ኣብ ግዜ ጾም ወይ ኣብ ግዜ በዓላትን ዝዝየም ዜማታት ይፈላለዩ። ንኣብነት ሳይ ሕጂ ነአኩቶ ለእግዚአብሔር ቅዱሳቶ ነሲአነ ኣሎ። እዚ ኣብ ግእዝ እዩ። እዝሊ ከዓ ነአኩቶ እግዚኣብሔር ቅዱሳቶ ነሲኣነ። ሕጂ እዚ ንባዕሉ ኣብቲ ናይ መንፈስ፣ ናይ ስጋዊ ወይ ከዓ ናይ ዓለም ደርፍታት ኣሎ። ማይነር፣ ሜጀር እንዳበሉ ሳይ ዝገብርዎ ማለት እዩ። እቶም ክኢላታት ዝፈልጥዎ ናይቲ ደርፊ ማለት እዩ። ኩሉ ግዜ ዝበዝሑ ስነ ጥበባውያን ብናይ መንፈሳዊ ትምህርቲ ተማሂሮም ዝሓለፉ ዝበዝሕ ግዜ ዕዉታት ኮይኖም ትሪኦም። ብፍላይ ከዓ ኣብ ደርፊ። ምክንያቱ ይሰሓሉ እዮም። ንሕና ሕጂ ክንመሃር ከለና ነዚ ዜማ እዚ ሕጂ ክብሎ ዝጸናሕኩ፣ መምህርና የነታ ጽጌ በቃ፣ ነዊሕ ኢኻ ትለማመዶ፣ ነዊሕ ኢኻ ትመሃሮ። ምክንያቱ ጌጋ ዝበሃል ነገር ክፍጸም የብሉን ሽዑ ኣብቲ ቅዳሴ። ስለዚ ምስቲ ምድግጋም ጎረሮኻ ሰሓል፣ ዝበዝሕ ከዓ ሽምደዳ ከዓ እዩ። ብምሉእ ጸሎት ናይ ሶኒ፣ ናይ ሰሉስ፣ ናይ ረቡዕ ዝበሃል ኣሎ፣ ዜማታት ኣሎ፣ ክትሽምድድ ኣለካ። ሕጂ ክትሽምድድ ከለኻ ብቆልዓኻ ከለኻ ከም ዝበልኩኺ ደቂ 10 ዓመት ከለና ዝጀመርናዮ ትምህርቲ፣ እቲ ሓንጎልና ተለማሚድዎ እዩ ነቲ ሽምደል ማለት እዩ። ኣብቲ ኣካዳሚ ከዓ ብኸምኡ ኢኻ ትቕጽል። ዋላ ሸምዳዲ ኣይትኹንሲ፣ ቀልጢፍካ ናይ ምቑላብ ሳይ። ሕጂ ከምቲ ዝበልክዮ ኣብ ድራማታተይ ግእዝ ይጥቀም እየ። ምስላታት፣ ብፍላይ ምስላታት ናይ ግእዝ። በረኸት ምስግና ዝበሃል ኣሎ። መተዓቢተይ መጀመርያ ድራማ ኣብ ሓደ ምስኡ ኢና ጀሚርና። ሕጂ ከምኡታት ኬፍ እዩ ዝቦ ግእዝ። ሕጂ ካብ ኣብቲ ድርሰት ገለ ግእዝ እትወሉ፣ ምክንያቱ እቲ ግእዝ ንሱ እዩ ዝዋስኦ፣ ንሱ ክብሎ ከዓ ይደልዮ። እወ፣ ሕጂ ክረኽበኒ ከሎ ብፍላይ እቲ ፕሮቫ ክንገብር ከለና ገለ ብኡ ይጅምር። ሕጂ እቲ ግእዝ ከዓ ዝተምሃሮን ኣጽኒዑ ዝብሎን ይፈላለ እዩ። ሕጂ ንኣብነት፣ ዝክራ፣ ኣቅረብኩ ለከ ማየ ወእሳተ ደይ እዴከ ሀበ ዘፈቀድከ ገለ ዝዋስኦ ዝነበረ፣ በረኸት ዝዋስኦ ነበረ ማለት እዩ። ሕጂ ክረኽበኒ ከሎ ሳብ ሕጂ ከምኡ ብለኒ። ዋላ እንድሕር ደኣ ኣብዚ ናይ እንዳ ዝማም ተኸታታሊ ክርኢ ከሎ ዝተፈላለየ ደረስቲ ስለ ዘለና ኣብኡ እንድሕር ግእዝ ሰሚዕና የጥዓመ ገለ እዩ ዝብል። ድሕሪ ዲያቆን ምዃንካ ኸ ድራማ ቀጺልካዮ ዶ? ናይ መንፈሳዊ ማለት ክንዲ? መንፈሳዊ ድራማታት። እወ፣ መንፈሳዊ ድራማታት፣ ዓንተቦይ ኣብ ታሕቲ፣ ኣብቲ ቤት ትምህርቲ ኣብኡ ተዋሳእኮ፣ ናይ ገብርኤል ኮይነ ተዋሳእኮ ነጊረኪ ነይረ። ኣብዚ ኸዓ፣ ዝገርመኪ እዩ፣ ዋላ እቲ ሓደ ሓደ ግዜ ኣብዚ ጎልጎል እቶም ምእመናን ቅዳሴ ምስ ተወደአ ይወፁ እሞ ኣስካላ ኣሎ ዝመፀናሉ ማለት እዩ። ኣብኡ ኮፍ ክብሉ፣ ንሕና ካብቲ ሜዳ፣ ኣብቲ ቅድሚኡ ዘሎ ሜዳ ከዓ ንዋሳእ። ዝከረና ሓደ ግዜ ከማን ተዋሳእናያ። ብዙሕ ግዜ ንዋሳእ ኢና። ዋላ ናይ ልደት ኣብኣ ተዋሳእናያ ነይራ። ናይ ሆሳእና የሱስ ክርስቶስ ኣብ ኣድጊ ተወጢሑ፣ እቶም ኣዋልድ ኢየሩሳሌም ድዩ፣ ሆሳእና ብኣርያም ንወዲ ዳዊት እናበሉ እንታይ ዝገብርዎ፣ ሽዑ እቶም ኣብኡ ዝነበሩ ፈሪሳውያን ምስ ከልከልዎም ኣእማን ከይተረፈ ሆሳእና ኢሉ ሳይ ከም ዘሎ ከምኡ ዝብል ዛንታ ኣሎ ኣብቲ መጽሓፍ ቅዱስ። ኣነ የሱስ ክርስቶስ ኮይነ ኣብ ኣድጊ ተወጢሐ ዝሰራሕኳ ድራማ ኣላ፣ ይዝከረኒ፣ ናይ መንፈሳዊ ድራማ ማለት እዩ። ስለዚ የነታ ጽጌ ናይዚ መንፈሳዊ ናይ ዲቁና ወይ ናይ ቀጻሊ ክምህሩና ከለዉ፣ ቀሺ ግርማይ ከዓ መንፈሳዊ ኮይኑ ግን ናይ መጽሓፍ ቅዱስ መምህርና እውን ከማን ብጣዕሚ ንፉዕ መምህር እዩ ዝከረኒ። ካብቶም ንዓይ ኣብ ደረጃ ዘብጽሑኒ ዝብሎም መሰረታውያን ማለት እዩ። ነይሩ ውድድራት፣ ሽልማታት ከማን ዝወሃብ ነይሩ። ሓደ ግዜ ብሰለስተ ድዩ ብኣርባዕተ ናይ ሽልማት መጽሓፍ ቅዱስ ኢኻ ትሽለም። ዝተፈላለየ ዓይነት መጽሓፍ ቅዱስ፣ ብሉይን ሓድሽን በበይኑ ኣብዚ ሳይ ንገብር ነርና። ዋላ ኣናብባ ናይ ግእዝ ቅልጣፈ ንወዳደር ነርና። ብዙሕ ተሳሒልና ኢና። ስለዚ ኣብዚ ሕጂ በፂሐ ዘለኹ ናይ ስነ ጥበብ ዓቢ ግደ ነይርዎ። መንፈሳዊ ብፍላይ ከዓ ቀሺ ግርማይን የንታ ጽገን ኣብ ደረጃ ሲ ንሱ ሓደ እዩ። እቲ ናይ ስጋዊ ከዓ ናይ መንፈሳዊ ማለት እዩ። ኣብ ኢድ ሸናሒት ትብል ፊልም ሰራሕክዋ። ኣብኣ ንፍረ ሰላም ከምኡ ልክዕ ከምዚ ሳይ ገይረ እትዮ ነይረ። ናይ ቤተክርስትያን ተምሃራይ፣ ናይ መንፈሳዊ ተምሃራይ፣ ከምዚ ናይ ዲቁና ዓይነት፣ ዲያቆን ዘይኮነስ ናይ ዲቁና ዝኸይድ ነበረ ሰብ ደሓር ናብ ናይ ደርፊ ከም ሳይ ከም ዝገበረ፣ እታ ወላዲቱ እስከ ስምዓኒ ትብላ እሞ ኣነ ትሒዘ ነይረ እታ ሃሌሉያ ትብል ኣብኡላ። ፍረ ሰላም እኳ ንፉዕ እዩ ትብሎ። ንሳ ከዓ ናታ ድሌት ከዓ፣ እቲ ዛንታ ከዓ ናታ ድሌት ዲያቆን ኮይኑ ቀዳስን ወዳስን ክኸውን እያ ደል ነይራ። ብግምጣሉ ከዓ ዛንታ ናይቲ ድራማ ማለት እዩ፣ ናይቲ ፊልም። ብግምጣሉ ከዓ ኣቦኡ ከዓ ድምፁ ጥዑም ስለ ዝኾነ ብዙሓት ሰባት ከዓ ስለ ዝበልዎ ኣብ ፒያኖ ባራት ናይ ደራፋይ ኮይኑ ኣዘናጋዒ ናይ ስጋዊ ወይ ከዓ ናይ ዓለም ደርፊ ክደርፍ ይደልዮ ነይሩ። ሕጂ እቲ ኮንፍሊክት ኣብ መንጎ ኣዲኡ እቲ መንፈሳዊ ክኾነላ ደሊ፣ እቲ ከዓ ደራፋይ።